ካብቲ መብዛሕትኡ ግዜ ሰባት ደየስተውህልሉ ኣብ ካናዳ እትው ምስ በሉ ወይ ካብ ቅድሚ ናብ ካናዳ ምእታዎም ከስተውህልሉ ዘለዎም ነገራት፣ ካብቲ ኣነ ዝረኣኽዎ ነገራት እንታይ ኣሎ መሲልኩም? ኣብ ካናዳ መብዛሕትኡ ሰብ ብስራሕ ወይ ብናብራ ገለ ኣሎ ብዙሕ ሰብ ዝሽገር ማለት እዩ። ኣይ ኖው እሱ ኣሸጋሪ እዩ። ላይክ ስራሕ እንተዘይሃልይካ ኣብ ካናዳ፣ ከምኡ ድማ እቲ ዓዲ ንክትለምዶ ብዙሕ ኣሸጋሪ እዩ። ኣይ ቲንክ ሶ፣ ከም ዝመስለኒ ንዓይ ማለት እዩ። ግን መጀመርያ ከም ኣተሓሳስባኻ እንድዩ፣ ከም ኣተሓሳስባኻ እዩ ክብል ከለኹ ወይ ከም ኣረዳድኣኻ እዩ ክብል ከለኹ፣ ይሓየሽ ኢልና ስጋብ ዝመፀና ብመጀመርያ ክንቅበሎ ጥራሕ እዩ ዘለና። እንተተቐቢልናዮ ጥራሕ ኢና ከዓ ምስኡ ተዋሃሂድና ክንነብር ንኽእል ማለት እዩ። እንተዘይተዋሃሂድናዮ ወይ ከዓ መጀመርያ ሰባት፣ መጀመርያ ሓደ ሰብ ናብ ካናዳ ክመፅእ ከሎ ወይ ፕሮሰስ ወዲኡ ክመፅእ ከሎ ከስተውህለሉ ዘለዎ ነገር እንታይ ኣሎ? ናብ ካናዳ ምፅእ ምስ በልኩሲ ኣጋጣሚ ምስ ሓደ ነዊሕ ዓመት ዝገበረ ሰብኣይ ኤርትራዊ የዕልል ነይረ። ኣብ መንገዲ ኢና ተራኺብና ምስ ሰብኣይ ማለት እዩ። ኣነ ካብ መገሻ እናተመለስኩ ካብ ሓደ ካብ ስራሕ፣ እሶም ከዓ ከምኡ ኣብ ኤርፖርት ኢና ተራኺብና ነዕልል ነይርና ማለት እዩ። ሕጂ ካብቲ መብዛሕትኡ ሰብ ኣብዛ ዓዲ ኣትዩ ዝሽገረሉ ዘሎ ገለ ስራሕ ምዃኑ ዋላ እሶም የዕልሉ ነይሮም ገለ ማለት እዩ። ሶ እንታይ ኢሎምኒ መሲልኩም እሶም? መጀመርያ ኣብዛ ዓዲ ሰብ ኣትዩ ዝሽገረሉ ዘሎ ቅድሚ ካብቲ ናይቲ ዓዲ ሲስተም ንላዕሊ ኣብቲ ዓዲ ስራሕ ዘይምህላው ጥራይ ደይኮነ፣ ናትና ሰብ ከዓ ደየስተብህለሉ ነገራት ኣሎ ኢሎም ማለት እዩ። ወላ ኣነ ዝረኣኽዎ ክፍተት እንታይ ኣሎ? ዘለኻዮ ገዛ ወፂእኻ ናትካ ህይወት ክትመርሕ ወይ ከዓ ገዛ ናትካ ተኻሪኻ ክትነብር ዘየኽእለካ ምኽንያት እንታይ ኣሎ መሲልኩም? ናይቲ ዓዲ ሲስተም እዩ፣ ከምኡ ድማ ስራሕ ናይቲ ዓዲ ማለት እዩ። ቀልጢፍካ ኣይትረክብን ኢኻ ማለት እዩ። ካብኡ ወፃኢ፣ ካብቲ ናይቲ ዓዲ ስራሕ ወፃኢ ደይ ምርካብ ናትና ነገር እንታይ ኣሎ መሲልኩም? ወላ ንዓይ ዘጋጠመኒ ናትና ስንፍና እንታይ ኣሎ መሲልኩም? ማለት ናትና ስንፍና ክብል ከለኹ ድማ ብመጀመርያ ሞያ ሒዝና ኣይንመፅን ኢና፣ ቋንቋ ከዓ ሒዝና ኣይንመፅን ኢና ማለት እዩ። ሕጂ ሞያን ቋንቋ እንተዘይሃልይካ ኣብዚ ዓዲ ከዓ ካብቲ ኣሰካፊ ነገር እሱ እዩ ማለት እዩ ኣብ ካናዳ። ምክንያቱ ኣትሊስት ብዛ ዓዲ ክትመፅእ ከለኻ መዛረቢ ወይ ከዓ መረዳድኢ ቋንቋ ክህልወካ ኣለዎ። እንተዘይሃልይካ ሓደ ካብቲ ኣሰካፊ ነገር እሱ እዩ ማለት እዩ። ሶ እሱ ዘይምህላው ኢሉ ወላ እቶም ሰብኣይ ዝበሉኒ። ናትና ሰብ እንታይ ኣሎ መሲልካ ዝወደይ፣ ቀዳማይ ነገር ቋንቋ ሒዝና ኣይንመፅን ኢና፣ ከምኡ ድማ ሞያ ሒዝና ኣይንመፅን ኢና ማለት እዩ። ክልቲኡ ነገር ሒዝና ስለ ዘይንመፅእ ኢና ማለት እዩ ቀልጢፍና ስራሕ ክንረክብ ኣይንኽእል ማለት እዩ። ወላ ንስኹም እንድሕር ኣስተብሂልኩምሉ ሃሊኹም እቶም ኣብዛ ዓዲ ዘለኹም፣ ብዙሕ ሰብ ኢንተርቪው ይገብር እዩ። ኢንተርቪው ምስ ገበረ ከዓ ደይ ክፅዋዕ ይኽእል እዩ ማለት እዩ። ምናልባት ሞያ ስለ ዘይብሉ ኣብቲ ናቱ ሲቪ፣ ቋንቋ ስለ ዘይብሉ ደጊሞም ደይ ክፅውዕዎ ይኽእሉ እዮም ማለት እዩ። ድሕሪ እቲ ኢንተርቪው ዝበሃል ገለ ማለት እዩ። እቶም ምስ ሞያ ሃልይኩም ትመፁ ከዓ ምናልባት ትዕግስቲ ከዓ ከይውሕደኩም ንዓኹም ከዓ ማለት፣ ምናልባት ትዕግስቲ ደይብልኩም ከይከውን ከዓ ማለት እዩ። ንኣብነት ኣብ ውሽጢ ወርሒ ክልተ ወርሒ ዘይረኸብና ክትብሉ የብልኩም። እንተም ቋንቋ ደለኩም ሞያ ደለኩም ማለት እዩ። ኣትሊስት ክትፅበዩ ኣለኩም፣ ስራሕ ክትደልዩ ኣለኩም፣ ላዕልን ታሕትን ክትብሉ ኣለኩም ማለት እዩ። ከምዚ ክብል ከለኹ ቀሊል እዩ ማለት ኣይኮነን፣ ወይ ከዓ ሓደ ሰብ ዓመት ብደይ ስራሕ ምፅናሕ ቀሊል ማለት ኣይኮነን። ኣይ ኖው ከቢድ እዩ። ግን ከቢድ ከሎ ንሱ ከዓ ወላ ሓደ ዝግበር ነገር ክሳብ ዘይሃለዎ ሓደ ሰብ ቋንቋ ሃልይዎ ሞያ ሃልይዎ ክዕገስ ኣለዎ። ከምኡ ድማ ላዕልን ታሕትን ክብል ኣለዎ። ወላ ከተማ ተቐየረት ፀገም ዝበሃል የብሉ ማለት እዩ። ንኣብነት ሓደ ሰብ ኣብ ካልጋሪ ወይ ከዓ ኤድመንተን እንድሕር ሃልዩ፣ ኣብ ቶሮንቶ እንድሕር ሃልዩ ይኸይድ ማለት እዩ። ናብ በዓል ፎርት ማክሜሪ ይኸይድ፣ ናብ በዓል ዊኒፔግ ዝበሃል ከተማ ይኸይድ። ከምኡ ካብ ሓደ ከተማ ናብ ሓደ ከተማስ ክደሊ ኣለዎ ማለት እዩ። ከምዚ እንድሕር ኮይኑ ናይቲ ስራሕ ደይምህላው ከሕፅሮ ይኽእል እዩ ማለት እዩ። ሶ ከምዚ ክገብር ኣለዎ ማለት እዩ። እቶም ምስ ሞያ፣ ከምኡ ከዓ ምስ ሞያ ወይ ድማ ምስ ቋንቋ ደለኩም ማለት እዩ። ቋንቋ ከይሓዝኩም ትመፁ ወይ ከዓ ሞያ ከይሓዝኩም ትመፁ ሰባት ከዓ ኣትሊስት ኣነ ንባዕሉ ደስ ዘብለሉ ነገር ከማን እንታይ ኣሎ፣ ብሰንኪ ቋንቋ ማለት እዩ። ቋንቋ ብቋንቋ ከማን እታ ናይ መስተይ ማይ ትበሃል ማለት እዩ። ንእሽተይ ሓደ ሰብ ንእሽተይ ክዛረብ ደይክእል እንድሕር ኮይኑ፣ ክረዳዳእ ደይክእል እንድሕር ኮይኑ ብኸምኡ እዩ ማለት እዩ ቀልጢፉ ስራሕ ክረክብ ዘይክእል ማለት እዩ። ሶ ኣብኡ ክንሰርሕ ኣለና፣ ኣብቲ ናትና ቋንቋ ፅቡቅ ጌርና ከነመሓይሾ ኣለና ማለት እዩ። ሶ ቋንቋናን ሞያ ከዓ ከምኡ ማለት እዩ። ሞያ ሒዙ ይመፅእ እሞ ሓደ ሰብ ሞያ ሒዙ መፂኡ ከሎስ በቲ ናቱ ሞያ ክረክብ ዝደሊ ሰብ ኣሎ ማለት እዩ። ግድን ንኣብነት ሓደ ሰብ መካኒክ ሒዙ ክመፅእ ይኽእል እዩ፣ ፈለኛ እሞ ፋግሮ ገለ ሒዙ ክመፅእ ይኽእል እዩ ሓደ ሰብ ማለት እዩ። ኣብዚ ግድን በቲ ናትካ ሞያ ቀልጢፍካ ትረክብ ኢኻ ማለት ኣይኮነን። ቀልጢፍካ ስራሕ ትረክብ ኢኻ ማለት ኣይኮነን። ገለ ነገርስ ኣለካ ኣብ ኢድካ ማለት እዩ። ሶ ግድን በቲ ንሕና ዘለና ሞያ ክንረክብ ኣለና ገለስ ክንብል የብልና ማለት እዩ። እሱ ከም ዘለዎ ኮይኑ ንዑ ከነዕብዮ ኣለና። ነቲ ዘለና ሞያ ተማሂርና ዲና ኣብዚ ወይ ናይ ዓመት ድዩ ወይ ናይ 6 ወርሒ ስልጠና ወሲድና ክነዕብዮ ኣለና ወይ ከዓ ሰርቲፊኬት ክንሕዘሉ ኣለና ማለት እዩ። ናትና ምስ ሞያና መፂና ክንስና ግድን ብናትና ሞያ ክንረክብ ኣለና ገለ ኢልና ክንሓስብ ዘይብልና። ተረኺብና ፅቡቕ፣ ተዘይረኺብና ከዓ ከም ቀዳማይ ንዕኡ ክንሪኦ ኣለና ማለት እዩ። ከም ካልኣይ ድማ ናይዛ ዓዲ ኩነታት ኣየር ከዓ ብፍላይ ሓድሽ ኮይንካ ክትመፅእ ከለኻ ወቕቲ ናይዛ ዓዲ ብፍላይ ኣብ ግዜ ዊንተር እንድሕር መፂኹም ወይ ከዓ ትመፁ ኮይንኩም ወይ ከዓ ዝመፃኹም ሰባት ከዓ ብጣዕሚ ደፅላእካ ናይዛ ዓዲ ዊንተር ከዓ ማለት እዩ። ደፅላእካ ይኽብል ከለኹ ኣይርዳእካን እዩ። ልዕለይ ሳምታይምስ ኣሎ ስጋብ 40 30 ገለን ድኸይድ ኣሎ። ሶ ብፍላይ ኣብ ግዜ ዊንተር ማለት እዩ። እቶም ኣብ ግዜ ዊንተር ትመፁ ሰባት ከዓ ወይ ኣብ ግዜ ዊንተር ትሕልፎ ወይ ከዓ ፅልእ ተብሎ ነዛ ዓዲ ከዓ ወላ ሓንቲ ላይክ ክትቅበልዎ ጥራሕ እዩ ዘለኩም ማለት እዩ። እተን ናይ ዊንተር ግዜ 6 ወርሒ ሳምታይምስ ስጋብ 7 ወርሒ ገለ ይኸይድ እዩ እቲ ናይ ዊንተር፣ እቲ ናይ በረድ ግዜ ማለት እዩ። ሶ ኣብዘን 7 ወርሒ ግን ኣርጉድ ኣቢልካ ክትሕልፎ ጥራሕ እዩ ዘለካ ማለት እዩ። ምክንያቱ ብዙሕ ሰብ እዩ ዝሓምም ወይ ከዓ ንኣብነት ኣብ እንዳ ስጋ ዝሰርሕ እንድሕር ኮንካ ሲ ወይ ኣብ ስራሕኻ ናትካ ከምዚ ኣቁራር እንድሕር ኮይኑ ኣብ ደገ ቁሪ ዘሎ ኣብ ስራሕኻ ቁሪ ዘሎ ማለት እዩ። ሕጂ ምስ ከምዚ መብዛሕትኡ ሰብ ደየስተብህለሉ ነገር እንታይ ኣሎ፣ ዘይዳለወሉ ኣሎ ማለት እዩ። ተዳልዩ ዘይመፅእ ኣሎ ኣብዚ ዓዲ። ከምኡ ኣብዚ ከዓ ከምዚ ኖርማል ገይሩ ዝወስዶ ሰብ ኣሎ ማለት እዩ። ላይክ እቲ ቁሪ ኣቕለል ኣቢሉ ዝወስዶ ማለት እዩ። ኣነ ሕጂ ከምኡ እየ ነይረ መጀመርያ ምፅእ ዝበሉ ኩሉ ሰዓት ከምዚ ኖርማል ለይተስተብህለሉ። እቲ ብፍላይ ኣብ ግዜ ዊንተር ትመፁ ሰባት ክትጥንቀቕሉ ዘለኩም ነገር እንታይ ኣሎ፣ ክትዳለውሉ ኣለኩም፣ ተዳሊኹም ክትመፁ ኣለኩም ማለት እዩ። ኣርጉድ ኣቢልኩም ጃኬትኩም ከተርጉድ ኣለኩም ማለት እዩ። ኣርጉድ ኣቢልኩም ክትመፁ ኣለኩም ማለት እዩ። እቶም ኣብዚ ዓዲ ዘለኹም ከዓ ኣትሊስት ወላ ኣመጋግባና ማለት ከነመሓይሽ ኣለና ማለት እዩ። ኣመጋግባናስ ጥዑይ መግቢ ክንበልዕ ኣለና። ናይዛ ዓዲ ናይ እቲ ኣብ ግዜ ቁሪ ናይዛ ዓዲ ቁሪ ከዓ ብኖርማል መግቢ ድሓልፍ ኣይኮነን። ላይክ ከምዚ ባኒ በሊዕኻ እንጀራ በሊዕኻ ገለስ ድሕለፍ ኣይኮነን። ስጋ መሳሊ ወይ ከዓ ቺክን ሰሪሕና ዲና ገለ ከምኡ በሊዕኻ እዩ ማለት ኣርጉድ ኣቢልካ ፅቡቅ ጌርካ በሊዕኻ ገለ እዩ ዝሕለፍ ናይዛ ዓዲ ቁሪ ማለት እዩ። ሶ ኣብ ግዜ ዊንተር ከምዚ ጌርኩም ከተመሓይሽዎ ኣለኩም ማለት እዩ። ኣብ ግዜ ሳመር ክንከይድ ከለና ከዓ ሳመር ከዓ ከምዚ ትሪእዎ ዘለኹም ሕጂ ማለት እዩ። ብጣዕሚ ደስ ክብል መዓት እዩ። ከምኡ ከዓ ወላ እቲ ነፋሱ ኣቑራሪ ኣይኮነን፣ እቲ ፀሓዩ ንባዕሉ ደስ ዝብል እዩ ማለት እዩ። ምክንያቱ ንፋስ ስለ ዘለዎ ኣሎ። ምናልባት ኣብ ገለገለ ንፋስ ደይብሉ ፀሓይ ጥራይ ክኸውን ይኽእል እዩ፣ ግን ንፋስ ዘለዎ ስለ ዝኾነ ከዓ ፅቡቅ እዩ። ሶ ከምኡ ከዓ እቶም ፀሓይ ደይትፈትዉ ተሊኹም ከዓ ርቅቕ ዝበለ ጥራሕ ኢኹም ክትገብሩ ዘለኩም ማለት እዩ። ሶ ከምኡ ክትገብሩ ኣለኩም። ኣብ ግዜ ሳመርን ዊንተርን እዚአን እተን ከምዚ ነስተብህለለን ወቕቲ እዚአን እየን። ላይክ ዊንተርን ሳመርን እዚአን እየን ዘለዋ ማለት እዩ። ከም ካልኣይ ክንሪኦ እንዳሓሰብኩ እዚአን እየን ማለት እዩ። ግዜ እቲ ናይ ዊንተር ግዜን ናይ ሳመር ግዜን ከነስተብህለሉ ኣለና። እቶም ኣብ ግዜ ቁሪ ትመፁ ኣርጉድ ኣቢልኩም ክትመፁ ኣለኩም። ከም ሳልሳይ ከዓ ክሪኦ ዝሓሰብኩ እንታይ ኣሎ መሲልኩም፣ ኣብዚ ዓዲ ምፅእ ምስ በልና ከምዚ ብግሩፕ 5 ክንመፅእ ከለና፣ ላይክ ናብዚ ዓዲ ብፕሮሰስ ክንመፅእ ከለና ንሓደ ዓመት ሙሉእ እቶም ዘምፁና ሰባት እዮም ኣለይ መለይ ድብሉና ማለት እዩ። እቶም ዘምፁና ሰባት ኣብ ትሕቲኦም ኢና ዓመት ሙሉእ ንነብር ማለት እዩ። ምናልባት ገለገለ ሰብ ደየስተብህለሉ ነገር እንታይ ኣሎ መሲልኩም፣ እተን ኣብዚ ዓዲ ምፅእ ምስ በለ ቀልጢፉ ስራሕ ረኺቡ ክወፅእ ገለ እዩ ዝደሊ ካብቲ ዝኣተዎም ገዛ ወይ ደዕረፎ ገዛ ማለት እዩ። ብዘይ ምውፅኡ ግን እንታይ ይኸውን ወይ ገንዘብ ሒዙ ይመፅእ ገለ እሞኒ ቀልጢፉ ተኻርዩ ስራሕ ክረክብ እየ ገለ ኢሉ ካብቲ ተኻርዩ ካብቲ ዘለዎ ገዛ ወፂኡ ይካረ ማለት እዩ። ወፂኡ ምስ ተኻረየ ከዓ ስራሕ ኣይረክብን፣ እቲ ሒዝዎ ዝመፅእ ገንዘብ ገለ ከዓ ይውድኦ። ሽዑ እንታይ ይሓስብ፣ ቅድሚ ዓመት ደሎ ናብ መንግስቲ ገለ ከመልክት ይደሊ ማለት እዩ። ከተመልክቱ ትኽእሉ ኢኹም። ላይክ ምናልባት ስራሕ ስኢነ ኢልኩም ወይ ድበልዖ ስኢነ ገለ ኢልኩም ከተመልክቱ ትኽእሉ ኢኹም። ግን እንታይ ኣሎ መሲልኩም፣ እቲ ንዓኹም ደምፃኩም ሰብ ወይ ከዓ እቲ ንዓኹም ፕሮሰስ ገይሩ ደምፃኩም ሰብ ንዑ ኣብ ፀገም ኢኹም ክተእትውዎ ማለት እዩ። ኣትሊስት ከማን ዝተፈላለዩ ሰባት ስለ ደምፁና ምናልባት ካብ ሰብ ናብ ሰብ ይፈላለ ክኸውን እዩ ማለት እዩ። ገለገለ ርህራሄ ዘይብሎም ሰባት ክኾኑ ይኽእሉ እዮም። ወላ ሽግር ከለካ ደይገድሶም ሰባት ገለ ክህልዉ ይኽእሉ እዮም። እቶም ከምዚ ስድራኹም ወይ ከዓ ናይ ቀረባ ፋሚሊኹም ደምፅኹም ሰባት ከዓ እንድሕር ሃልዮም ቅድሚ ምምልካትኩም ወይ ቅድሚ ገዛ ክራይ ንኸፍሎ ስኢና ኢልኩም ቅድሚ ናብ ፖሊስ ምኻድኩም ወይ ናብ መንግስቲ ወይ ናብ ጋቨርመንት ተመልክቱ ምስኦም ክትዘራረቡ ኣለኩም ማለት እዩ። ኣትሊስት ክሕግዝኹም ድዮም ወይ ከለቅሕኹም ድዮም ገለ ምስኦም ክትዘራረቡ ኣለኩም ማለት እዩ። ምስኦም ተዘራሪብኩም ፍታሕ ክህቡኹም ክትፅዕሩ ወይ ከዓ ክትሓስቡ ኣለኩም ማለት እዩ። ቅድሚ ናብ ጋቨርመንት ምኻድኩም ማለት እዩ። እዚ ኣብ ውሽጢ ዓመት ማለት እዩ። ድሕሪ ዓመት ዘሎ ግን ክትሓቱ ትኽእሉ ኢኹም ማለት እዩ። ስራሕ እንድሕር ተዘይሃልዩኩም ሓገዝ ክትሓቱ ትኽእሉ ኢኹም ማለት እዩ። ስራሕ ስኢና ኢልኩም ወይ ንበልዖ ስኢንና ኢልኩም ናብ ጋቨርንመንት ወይ ከዓ ናብ ፖሊስ ከይድኩም ኢድኩም ክትህቡ ትኽእሉ ኢኹም ማለት እዩ። ድሕሪ ዓመት ዘሎ፣ ቅድሚ ዓመት ዘሎ ግን ሽግር ድመፁ ንመን እዩ? ነቲ ዘምፃኩም ሰብ ንዑ እዩ ማለት እዩ። ሶ ምስኡ ከይትበኣሱ፣ ምስኡ እሱ ከዓ ብዙሕ ሽግር ምእንቲ ከየጋጥሞ ኣትሊስት ንዑ ክትብሉ ክትገድፍዎ ወላ ክትከዱ የብልኩምን። ንዑ ግን ክትሓትዎ ዘለኩም ሕቶታት ኣሎ ማለት እዩ። ንዑ ትሓትዎ እንታይ እዩ? ንኣብነት ዓመት ምሉእ ክኣልየኩም ኢሉ ስለ ደምፀኩም ኣትሊስት ምስኡ ክትፀንሑ ኣለኩም ዝጋብ ዓመት ማለት እዩ። ገዛ እንተዘይሃልይኩም ወይ ስራሕ እንተዘይሃልይኩም ገዛ ተኻሪኹም ከዓ ትኸፍልዎ ክሳብ ዘይሃለወኩም ማለት እዩ። ምስኡ ኢኹም ክትዘራረቡ ዘለኩም፣ ምስ ዘምፃኩም ሰብ ማለት እዩ። ምስኡ ተዘራሪብኩም ዝኾነ ፍታሕ ክህበኩም ማለት እዩ። ካብ ዘለኹም ፀገማት ፍታሕ ክህበኩም ማለት እዩ። ቅድሚ ምስኡ ምዝርራብኩም ግን ስለ ዝተሸገርኩም ጥራይ ናብ ጋቨርንመንት ወይ ከዓ ናብ ፖሊስ ከይድኩም ከተመልክቱ የብልኩምን ማለት እዩ። ሶ ንዑ ፀገም ክመፅእ እዩ እምበር ንዓኹም ፀገም ዝበሃል የብሉን። ንዓኹም ወላ ሓንቲ ኣየጋጥመኩምን እዩ። ንዑ ግን ፀገም ከምፃሉ ይኽእል እዩ ማለት እዩ። ምስኡ ተዘራሪብኩም ናትኩም ውሳነ ክትወስኑ ኣለኩም ማለት እዩ። ራብዓይ ድማ እንታይ ኣሎ? ኣብዚ ድሕሪ ዓመት ወይ ስራሕ እንዳሰራሕካ ከለኻ ኣብ መንጎ ስራሕ ዝሕልዎ እቲ ካምፓኒ፣ እቲ ደስራሕካ ዘሎ ካምፓኒ ሌኦፍ ገለ ክብለካ ይኽእል እዩ ማለት እዩ። ሌኦፍ ክብለካ ከሎ ግን ዝምልከተካ ኣሎ፣ EI ዝበሃል ኣሎ ዝምልከተና ማለት እዩ። እቲ EI ውፅእ ምስ በልካ ኩሉ ግዜ ካብቲ ደሞዝና ድቁረፅ እዩ ማለት እዩ። ንኣብነት ደሞዝ ክወሃበና ከሎስ ኣሎ ብዙሕ ነገር ድቁረፅ ማለት እዩ። ናይ ጋቨርንመንት ቁረፅ እዩ፣ ናይ መንግስቲ፣ ናይ ፌደራል፣ ከምኡ ከዓ ናይ EI፣ ናይ ቫኬሽን ገለ ተባሂሉ ዝቁረፅ ኣሎ ማለት እዩ ካብቲ ደሞዝና። ሶ እቲ ናይ EI ዝበሃል ድቁረፅ ከዓ ከም ስራሕ ሌኦፍ ክንበሃል ከለና ወይ ስራሕ ክነቋርፆ ከለና ኣፕላይ ጌርና ካብ መንግስቲ ንረኽቦ ማለት እዩ። 60 ፐርሰንት ገለ ማለት እዩ። እዚ ልክዕ ስራሕ ጠጠው ምስ ኣበልካ ናብ መንግስቲ ኣፕላይ ትገብር፣ መንግስቲ ባዕሉ ይህበካ ማለት እዩ። ካብቲ ተዋህበ ነበርካ ደሞዝካ ካብኡ ይህበካ ማለት እዩ። ሶ ነዚ ከዓ ክንፈልጦ ኣለና። እቶም ዘይትፈልጥዎ ሰባት ከዓ ነዚ ክትፈልጥዎ ኣለኩም ማለት እዩ። ከምኡ ድማ ምናልባት ሰበይትኹም ኣብ ኣፍሪቃ እንድሕር ሃልየን ናብ ኣፍሪቃ ከይድኩም ሰበይትኹም እንድሕር ጠኒሳ ወይ ከዓ ሓሪሳ ሃልያ ንኣ ከይድኩም ክትርእይዋ ወይ ከዓ ኣለይ መለይ ክትብልዋ እንድሕር ደሊኹም ከዓ ትወሃቡ ኣሎ ማለት እዩ። ንዕኡ ድማ ክንደይ ምዃኑ ዝግባኣኩም ስጋብ ከይድኩም ትምለሱ ኣለኩም ድወሃበኩም ማለት እዩ። ገንዘብ ድወሃብ ኣለኩም ክትቅበሉ ትኽእሉ ኢኹም ንሱ ከዓ ማለት እዩ። ሶ ንዕኡ ከዓ ክትፈልጥዎ ኣለኩም ማለት እዩ። እሱ ካብቲ ናይ EI ወይ ከዓ ካብቲ ናይ ቫኬሽን ወፃኢ ካልእ ማለት እዩ። I don't know ሽሙ እንታይ ምዃኑ እኳ ኣይፈልጦን እየ፣ ግን ንዕኡ ድማ ክትሓትዎ ኣለኩም፣ ይምልከተኩም እዩ ማለት እዩ። ከም ሓምሻይ ድማ ጌርና ክንሪኦ ዝሓሰብኩ እንታይ ኣሎ መሲልኩም? ህይወትና እዚ ዓዲ ከዓ ስጋብ ሕጂ ስትራግል ኮይኑኩም ዘሎ ሰባት ከዓ እንታይ እዩ? ኣባኹም ጥራይ ኣይኮነን ማለት እዩ። ኣብ ኩሉ ሰብ ከምኡ እዩ። ምስ ብዙሕ ሰባት፣ ምስ ብዙሓት ሰባት ተራኺበ ኣለኹ ኣነ፣ ምስ ብዙሓት ነዊሕ ዓመት ዝገበሩ፣ ስጋብ 30 40 ዓመት ዝገበሩ ሰባት ኣለዉ ብዛ ዓዲ። ስቲል ንዕኦም ንባዕሉ ስትራግል እዩ ማለት እዩ ህይወት። ሶ ስትራግል ስለ ዝኾነ እሶም ዓመት ጌርኩም ዘለኹም ወይ 3 ዓመት 2 ዓመት ገለ ጌርኩም ዘለኹም ሰባት ኣብኹም ጥራይ ከይመስለኩም እቲ ስትራግል ህይወት ማለት እዩ። ጀስት ኢኹም ትገብርዎ ዘለኩም እንታይ እዩ? ክትመሃሩ ኣለኩም። ሞያኹም ከዓ በትን በትን ኢልኩም ከተመሓይሽዎ ኣለኩም። ከምኡ መንኪና ትገዝእሉ መንገዲ ከዓ ከተናድዩ ኣለኩም። ኣትሊስት መንኪና እንድሕር ገዚእኹም ዝኾነ ነገር ክሰርሑ ትኽእሉ ኢኹም ማለት እዩ። ዝቐለለ ደሊቨር ዶራሽ ገለ ዝበሃል ኣሎ፣ ንዕኡ ክሰርሑ ትኽእሉ ኢኹም ማለት እዩ። ሶ ከምዚ ስጋብ ዝኾነ ከዓ ኣትሊስት ነቲ ህይወት ናይቲ ዓዲ ስትራግል ክትቅበልዎ ኣለኩም ማለት እዩ። ካናዳ ኣብ ኣፍሪቃ ከለኻ ካናዳ ክበሃል ከሎ ከምዚ ካልእ ሃገር ኮይኑ ይስማዓካ ማለት እዩ። ብጣዕሚ ስራሕ ብስራሕ፣ እንጀራ ብእንጀራ፣ ዝኾነ ፀገም ደይብሉ ኮይኑ እዩ ዝስምዖ እቲ ሰብ ማለት እዩ። ኩሉ ነገሩ ፅቡቕ ሃገር ኮይኑ እዩ ዝስምዖ ኣብ ኣፍሪቃ ከሎ ማለት እዩ። ሰብ ዝርድኦ ግን እንታይ እዩ? ናብቲ ዓዲ እትው ምስ በለ ሽዑ እዩ ዝርድኦ ማለት እዩ። ህይወት ካናዳ ቀሊል ከም ዘይኮነ፣ ክብድ ዝበለ ከም ዝኾነ ሽዑ እዩ ዝርድኦ ነቲ ሰብ ማለት እዩ። ሶ እስካብ 5 ዓመት ደሎ እቲ ህይወት ስትራግል ስለ ዝኾነ ንሕና ዓቕምና ጥራሕ ኢና ክንገብር ዘለና ማለት እዩ። ናትና ዘሎ ክፍተት ኣብኡ ጥራሕ ክንሰርሕ ዘለና ማለት እዩ። ኣብኡ ሰሪሕና ጥራሕ ኢና ነቲ ናትና ክነዕብዮ ወይ ከዓ ክነስተኻኽሎ ዘለና ማለት እዩ። እንተዘይኮይኑ እቲ ህይወት ኣብ ኩሉ ሰብ እዩ፣ ከምቲ ኣነ ዝረኣኽዎ ስጋብ ሕጂ ኣብ መብዛሕትኡ ሰብ እዩ ስትራግል ማለት እዩ። ሶ ስትራግል ብስትራግሉ ከዓ እቶም 40 ዓመት ገይሮም ደለዉ ዋላ ኣብኦም ክሳብ ዝኾነ እቲ ህይወት ክንቅበሎ ጥራሕ እዩ ዘለና ማለት እዩ። ኣባና ጥራይ ክሳብ ዘይኮነ። ሶ ነዚ ይመስል ማለት እዩ። ናይ ሎማዓንቲ ቪድዮ እዚ ይመስል። ምናልባት ክስራሓልኩም ቪድዮ ትደልዩ እንድሕር ሃልዩ ከዓ ኣቲኹም ኣብ ኮመንት ብዛዕባ እዚ ይሰራሓልና ወይ ብዛዕባ እዚ ክንፈልጥ እንደሊና እሙኒ ስራሓልና በሉኒ። ሶ ናይ ሎማዓንቲ ቪድዮ ይግበሩ። እቶም ሳብስክራይብ ዘይገበርኩም ሳብስክራይብ ግበሩ ቻነል ናተይ። ርእይቶ እንድሕር ሃልዩኩም ከዓ ርእይቶ ኣቐምጡለይ ማለት እዩ። ናይ ሎማዓንቲ መደብ እዚ ይመስል። Thank you so much። የቐንየለይ ማለት እዩ። See you next time.